ሰላም ጥዕና ሃበለይ፣ ከመይ ትውዕሉ፣ ከመይ ትጸንሑ? ኣብ ናይ ሎምዓንቲ ቪድዮና ድማ ኣብዚ ዕለት እዚ ኣብዚ ማሕበራዊ ሚድያ ኣዘራረብቲ ኮይኖም ዝወዓሉ ቪድዮታት ኣኻኺበ ሒዘልኩም መጽየ እኒኹ። ጽምዶ 18፣ ጽምዶ ኣብ ዩናይትድ ኔሽን UN ምምዝጋቡ ሰሚዕኹም ዶ ክብል ኣወል ስዒድ በዚ ሎሚ ዕለት እዚ ተዛሪቡ እኒሄ። ብምቕጻል ድማ ኣብ መንጎ ኤርትራ ኢትዮጵያ ውግእ ዘሎ ኣይመስለንን፣ ምኽንያቱም ናብ ስዕድያ ዝገበርዎ ስምምዕ ኣሎ ክብል ኣወል ስዒድ ተዛሪቡ እኒሄ። እዚኣቶም ጥራሕ ኣይኮኑን። ብምቕጻል ድማ ጽምዶ ብመንግስቲ ኤርትራ፣ ትግራይ፣ ዓፋር፣ ኣምሓራ እናተመርሐ ገና ምስጢሩ ከይተገመተ ኣብ ታሪኽ ሰላማዊ ቃልሲ ዓለም ሓድሽ ታሪኽ የመዝግብ ምህላዉ ዓለም ክትርድኦ ጀሚራ ክብል ኣወል ስዒድ በዚ ሎሚ ዕለት እዚ ተዛሪቡ እኒሄ። መንግስቲ ኢትዮጵያ ይኹን መንግስቲ ኤርትራ ክልቲኦም ጆኖሳይድ ፈጺሞምልና እዮም። እዚኣቶምን ካልኦትን ናይዚ ዕለት እዚ ካልኦት ሓደሽቲ ሓበሬታታት ብሓባር ብምዃን ክንርኢ ኢና። ሰናይ ምክትታል። ኤኒወይስ ደቂ ዓበይቲ፣ ንቻናል እዚ ሓደሽቲ ዝኾንኩም ሰባት ላይክ፣ ሼር፣ ሳብስክራይብ እንዳገበርኩም ጀምርዎ። ንቐጽል። እሺ እምበኣር ከስ ተኸታተልቲ፣ ከም መእተዊት መደብ ክትኾነና ቅድሚ ሕጂ ኤርትራና ኢትዮጵያ ብሓባር ብምዃን ኣብ ልዕሊ ትግራይ ጆኖሳይድ ከም ዝፈጸሙ ዝርሳዕ ጉዳይ ኣይኮነን። ንዕኡ ኣመልኪቱ ድማ ሓደ ሓደ ተጋሩ ዘውጽእዎ ሓበሬታ እኒሄ። ንሱ ድማ እንታይ እዩ? ንኤርትራ ከም ሓውካ ጌርካ ንኢትዮጵያ ድማ ከም ቀንዲ ጸላኢት ጌርካ ምሕሳብ ተገቢ ኣይኮነን ብምባል ተዛሪቦም እኒሄው። እስኪ ተኸታተልቲ፣ እዚ ጉዳይ እዚ ቅድሚ ገለ ምባልና ተኸታቲልናዮ ንመለስ። ንትግራይ መንግስቲ ኢትዮጵያ ይኹን መንግስቲ ኤርትራ ክልቲኦም ጆኖሳይድ ፈጺሞምልና እዮም። ሎማዓንቲ ጥቅምቲ 1 ባሕቲ ዓባይ፣ ንኹልኹም ተጋሩን ፈቱ ተጋሩን ጽቡቕ ባሕቲ ይኹነልኹም። ደስ ዝብል ወርሒ ድማ ናይ ሰላም ናይ ፍቕሪ ይግበረልና። ሓደ ካብቲ ሓደ ልነኣስ ጸገም ኣይግበረልና እዩ። ክልቲኦም ማዕረ ተነጋጊሮም መጺኦም ጆኖሳይድ ፈጺሞምልና እዮም። ኣብ ኣክሱም ማህበረ ዴጎ ዝነበረ ጨፍጫፍ ካብ ገደል እናጽደፉ እቲ ህዝብና ማለት እዩ መከላከያ ሰራዊት እዩ ሻዕብያ እውን ብኡ ማርያም ደንገለት ኣብ ዕዳጋ ሓሙስ ኣካባቢ ከቢድ ዝኾነ ጨፍጫፍ ገይሮምልና እዮም። ሶ ነቲ ሓደ መንግስቲ ኣናኢስኻ እቲ ሓደ መንግስቲ ከቢድ ጆኖሳይድ ገይርና ኢልካ ክትውንጅል ኣይትኽእልን። ትግራዋይ ምስ ኩሉ ሰላም ክገብር ኣለዎ፣ ምስ ፌደራል መንግስቲ ይኹን ምስ መንግስቲ ኤርትራ ማለት ኢና። ምስ ሓደ ሰላም ጌርካ ምስቲ ሓደ ግን ብቂም ንበር ዝብል ኣተሓሳስባ ኣብ ኩሉ ክህሉ የብሉን። ብኸመይ መንገዲ ጌርና ድማ እዚ ግፍዒ ዝነበረ ህዝብና ነካሕሶ ዝብል ድማ ሓደ ተጋሩ ኮይና ሓደ ተስጢምና ክንማየጥ ይግባእ። ይቐንየለይ። ቦቲ ናተይ ኣረዳድኣ ማለት እዩ። እስኪ ተኸታተልቲ፣ ኣብዚ ጉዳይ እዚ ድማ ሓሳብ ኣስተያየት ተሃልይኩም ኣብ ኮመንት ሴክሽን ኣቐምጡለይ። ብምቕጻል ድማ ጽምዶ ሱዳን፣ ትግራይ፣ ዓፋር ከም ዝተጀመረ እዩ ዝግለጽ ዘሎ። እስኪ ተኸታተልቲ፣ እስታ እታ ዜና እስታ ተኸታቲልና ንመለስ፣ ሕጽር ዝበለት እያ። ያው ተኸታተልቲ፣ ጽምዶ እንዳማዕበለ እዩ ዝርከብ። ካብ ትግራይን ኤርትራን ሓሊፉ ናብ ሱዳን ከም ዝኣተወ እዩ ዝግለጽ ዘሎ። ከምቲ ኣብቲ ቪድዮ ዝረኣኹሞ እውን ያው ተኸታተልቲ፣ እዚ ድማ ደስ በሃሊ እዩ። ብምቕጻል ድማ ጽምዶ 18 ተለቒቑ እኒሄ። ጽምዶ ኣብ ዩናይትድ ኔሽን ምምዝጋቡ ሰሚዕኹም ዶ ክብል ኣወል ስዒድ በዚ ሎሚ ዕለት እዚ ተዛሪቡ እኒሄ። እዚ ድማ ብጣዕሚ ደስ ዘብል እዩ። ጽምዶ ካበየናይ ናበየናይ ብራኸ ከም ዝውስኽ ዘሎ እዩ ዝግለጽ ዘሎ። ጽምዶ 18 እስካብ ትዛዘም ክትሰምዓ ክትግደድ ኢኻ። እንተዘይኮይኑ ኣይትጀምራ። ምኽንያቱም ኣብ መዛዘሚኡ ጉድ ስማዕ ኣሎ። ኣብ መንጎ ኤርትራ ኢትዮጵያ ውግእ ዘሎ ኣይመስለንን። ምኽንያቱም ናይ ስዑድያ ዝገበርዎ ስምምዕ ኣሎ። ኣሰፋ ኣብርሃ ልኡኽ ጉጅለ ብልጽግና ቀስ ብቐስ ናብታ ውግእ የለን ይፍግፍግ። ጽምዶ ብመንግስቲ ኤርትራ፣ ትግራይ፣ ዓፋር፣ ኣምሓራ እንዳተመርሐ ገና ሚስጥሩ ከይተገመተ ኣብ ታሪኽ ሰላማዊ ቃልሲ ዓለም ሓድሽ ታሪኽ የመዝግብ ምህላዉ ዓለም ክትርድኦ ጀሚራ። ጸሓፍቲ ታሪኽ ተዳለዉ። ናተይ ናተይ ዝበሃል ሓድሽ ተኣምር ክዝንቶ እዩ ክብል ኣወል ስዒድ በዚ ሎሚ ዕለት እዚ ጽምዶ 18 ዛዚምዎ እኒሄ። ገና ድማ ብቪድዮ ዝተሓገዘ ክልቀቕ ምዃኑ እዩ ዝግለጽ እኒሄ። ጽምዶ 18 እንድሕር ደኣ ጀሚርኩማ ግዴታ ክትውድእዋ ኣለኩም። ተዘይኮይኑ ድማ ኣብ መወዳእታ ዝስማዕ ጉድ ዘብል ሓደሽቲ ሓበሬታታት ኣለዉ እዩ ዝለና ዘሎ። እስኪ ተኸታተልቲ ኩላኹም ጽምዶ 18 ብሃንቀውታ ክትጽበይዋ ይጋብዘኩም። ብምቕጻል ድማ ወዲ ጣባ ሓድሽ ዘውጽኦ ብዛዕባ ጀነራል ጻድቃን ዘውጽኦ ሓድሽ ሓበሬታ እኒሄ። እስኪ ተኸታተልቲ እቲ ቪድዮ ተኸታቲልናዮ ንመለስ። ምኽንያት እታ ናይ ጻድቃን ልኡኽ ናይ ፌደራል መንግስቲ ኮይኑ ንትግራይ ኣትዩ ከም ነበረ፣ ነቲ ኲናት ከም ዝወልዖን ነቲ ኲናት ከዓ የመሓድሮ ከም ነበረን። ድሓር ኣብ መጨረሻ ከይዱ ከይዱ ሕጂ ህወሓት ተዳኺሙ ኣሎ ምስ በለ፣ ናብ ዘተ ናብ ፕሪቶርያ ከም ዝኸይድ ዝገበረ እውን ፃድቃን እዩ። እቲ ቀንዲ ናብ ፕሪቶርያ ንክኸዱን ናይ ፕሪቶርያ ተደራደርቲ ኮይኖም ንህወሓት ከም ወከልቲ ኮይኖም ክመፁ ዝተገብሩ እውን ንሳቶም እዮም። ባይዘወይ ኣብቲ እዋን እቲ ናይ ህወሓት መራሕቲ ተሃሚሎም እዮም። ምክንያቱ ፃድቃን ጥሮተኛ ጀነራል እዩ ነይሩ፣ ማለት ተባረረ ጀነራል እዩ። ናይ ሴንትራል ኮሚቴ ኣባል ኣይኮነን፣ ናይ ህወሓት ኣባል ኣይኮነን። ካብ ዝባረር ዳርጋ 20 ዓመት ቀሪቡ እዩ ነይሩ። ስለዚ ብዝኾነ ይኹን መለክዒ ፃድቃን ናብቲ ውክልና ናይ ህዝቢ ትግራይን ናይ ህወሓትን ክመፅእ ኣይነበሮን። ዳእኩም ኣሎ ክመፅእ ኣይነበሮን። ግን ኣብኡ ተሃሚሎም ተደናጊሮም ወይ ብግርህነት ገይሮም ክኾኑ ይኽእል እዮም። እቲ ዓባይ ስሕተት ናይ ህወሓት ንሳ እያ ነይራ። ፃድቃን ወኪል ኮይኑ ክመፅእ ኣይግብኦን እዩ ነይሩ። ምናልባት ፃድቃን ከም ትግራዋይ፣ ከም ተራ ትግራዋይ፣ ትግራዋይ ውግእ ተኸፊትዎ ኣሎ ኣብ ልዕሊኡ እሞ፣ ህዝበይ ውግእ ስለ ዝተኸፈቶ፣ ዓቕመይ ከበርክት እየ ኢሉ ኩሎም ከምቶም ካብ ዓዲ ኣምሓራ፣ ካብ ኣዲስ ኣበባ ንትግራይ ዝኸተቱ፣ ከቲቱ ክኸውን ይኽእል እዩ። ግን ውክልናን መሪሕነትን ክህብዎ ኣይነበሮምን። ኣብኡ ተጋግዮም እዮም። ግን ምናልባት ዘለዎ ኢምፓክት ስለ ዝተረድኦም፣ ቀደም እውን ጀነራል ስለ ዝነበረ፣ ሕጂ እውን ኣብቲ ውግእ ጠቒምዎም፣ ጠቒሙና ኢሎም ስለ ዝሓሰቡ ተደይኮይኑ፣ እዚ እውን በዓል ደብረፅዮን ኣፀቢቖም ፈልጡ ነይሮም። ደሓር ኣይኮነን ደብረፅዮን ተረዲእዎ። ፃድቃን ሲ ገና ኣብቲ ናይ በረኻታት ተንቤን ከለዉ ሲ ንዓ፣ ኪድ ንሱዳን ምስ በሎ ኣይኸይድን ኢሉ ምስ ኣበየ ፃድቃን፣ ካልኣይ ብተመልከተለይ ናይቶም ላዕለዎት መራሕቲ ናይ ህወሓት ዝነበሩ፣ ኣብቲ ዘዝሓድሩሉ ቦታ ድማ ብድሮንን ብነፈርትን ተሃሪሞም ዝሞቱ፣ ኣብ ዘለዎ ቦታ ተሓቢሮም ተኸቢቦም ዝተታሕዙ ከም በዓል ስዩም መስፍን ገለ ድሓር ቀስ ኢሉ ዝረአ ዘሎ ሓቅታት ኣብቲ እዋንቲ፣ ሕጂ እውን ተሸፈነ ሓቅታት ኣሎ። ንበዓል ስዩም መስፍን ይኹን ንኣስመላሽ ወልደስላሴ፣ ንኣባይ ፀሃየ፣ ኣብቲ ከባቢ ከም ዘለዎ ሓቢሩ ዘቕተሎም ፃድቃን እዩ ዝብል ሓበሬታ ኣሎ። እዚ ህዝቢ ትግራይ ከፃርዮ ይኽእል ኣሎ። እዚ ብስልጣን ዘሎ መንግስቲ እውን ከፃርዮ ይኽእል ኣሎ። ንምንታይ? ናይ ፃድቃን ሮል ንምፍላጥ፣ ምናልባት ናይ ካሕሳ ጉዳይ ወይ ናይ ተሓታትነት ጉዳይ ክመፅእ ኢለ ይሓስብ እየ። ግን ናይ ህዝቢ ትግራይ ኣፀቢቑ ክርዳእ ከም ዘለዎ ኣብ ውሽጡ ናይ ብልፅግና ወኪል ኮይኖም ንሰሜን እዝ ንክህረም ከም ዝገበሩን፣ ህወሓት ንክውንጀል ከም ዝገበሩን እቲ ውግእ ብኸምኡ ከም ዝቐፀለን at the end of the day ድማ፣ ህወሓት ቶታሊ፣ ዋላ ካብቲ ናይ ፕሪቶርያ ውዕል ኣልጊስካ ወኪል ህዝቢ ትግራይ ኣይኮነን። ህወሓት እንደገና ኦርጋናይዜሽን ትካል ኮይኑ ንኸይመፅእ ብፌደራል መንግስቲ ምርጫ ቦርድ ንህወሓት ዘይሕጋዊ ውድብ ኢልካ ከም ዝስጉጎግ ዝተገብረሉ ሜላ፣ ሰብ ክፈልጦ ክእል ኣሎ። ኣብዚ ዓቢ ኢድ ዘለዎ ጀነራል ፃድቃን። ዓቢ ኢድ ዘለዎ ጀነራል ፃድቃን። ጀነራል ፃድቃን። ጀነራል ፃድቃን ምስ ኤርትራውያን ዘለዎ ፅልኢ፣ ብፍላይ ምስ ፕሬዚደንት ኢሳያስ ኣፈወርቅን መሪሕነት ናይ ህዝባዊ ግንባር ዘለዎ ፅልኢ፣ ቀስ ኢልና ፈቲሽና ክነምፆ እዩ። ባዮሎጂካል ፅልኢ እዩ። ማለት፣ ናይ ዘርኢ ናይ ደም ፅልኢ እዩ። ዝገልፅዎ ንሳቶም ኩሉ ግዜ፣ ብፍላይ እዞም ናይ 70 እንድርታ መሳፍንቲ፣ ደቂ መሳፍንቲ ኢሎም ዝኣምኑ ከም በዓል ስየ ገለመለ፣ ነዞም ካብ ብፍላይ ብብዝሒ ናይ ዓድዋን ማእከላይ ዞባ፣ ማእከላይ ኣውራጃታት ናይ ትግራይ ማእከላይ ዞባ ዝበሃል ቦታ ካብኡ ስልጣን ዘለዉ ሰባት ኤርትራውያን እዮም ወይ ናይ ኤርትራ ፀግዒ ዘለዎም ወይ ከዓ ምስ ኤርትራ ዝዳናገፁ ስምዒት ናይ ኤርትራ ዘለዎም፣ ወዘተ ኢሎም እዮም ዝሓስብዎም። ካብ ቀደም ጀሚሮም እዮም። እዚ እቲ ፅልኢ ናይ ዶብ ከይተፈጠረ ከሎ ጀሚሩ ዘለዎም ናይ ፅልኢ መጠን ጥርዙ ዝሓለፈ እዩ። ኢቭን ኣብ ሜዳ ከለዉ ዝተፈጠረ እዩ። ህወሓት ምስ ህዝባዊ ግንባር ዝነበሮ ዝምድና በብግዜኡ፣ ዝበላሸው ዝነበረ፣ ሓንሳእ፣ ባእሱ፣ ሓንሳእ ተፋነኑ፣ ሓንሳእ ምስ ርክባቶም ገለ ዝበላሸው ነበረ ህወሓትን ህዝባዊ ግንባርን ብምኽንያት እዞም ሰባት እዚኣቶም ምዕንቃፍ እዩ ነይሩ። ዘይልወጥ መርገፂ ዝነበሮም ኣብ ናይ ኤርትራ ነፃነትን ሓድነትን፣ ኤርትራ ኣንጻር ኮሎኒ ትገብሮ ነበረት ቃልሲ ዘይቅየር መርገፂ ዝነበሮም ድማ ድላዮም ሽም ሃብዎም ብበዓል ስብሓት ነጋ ድምራሕ ሓይሊ እዩ ነይሩ። እዚ ኣብ ሻዕብያ ዘለዎም ኣረኣእያ ክፈላለ ክእል እዩ። ፅልኢ ፍጠር፣ ፅልኢ ፍታሕ፣ ፅልኢ ትጅምሮ እንደገና ትፈትሖ ትክእል ኢኻ። ግን ዝነበሮም መርገፂ ፊቸር ናይቲ መርገፂ እዩ። ካልኣይ መንግስቲ ኤርትራ፣ ብልክዕ ዝኣምነሉ ነገር ኣሎ። ኣብ ትግራይ ውሽጢ ነዚ ኩናት ክግበር ዘይደልዩ ሰባት ኣለዉ ኢሉና እዩ መንግስቲ ኤርትራ። ፕሬዚደንት ኢሳያስ ኣፈወርቂ ኢንተርቪው ርኢኹሞ ተኾንኩም፣ ነዚ ቀስ ኢልኩም ምስዚ ሕጂ ዝበጽሕ ዘሎ ምዕባለታት፣ ምስዚ ዝመጽእ ዘሎ ፍጻመታት ተሪኢኹሞ፣ መን እዮም እቶም ምስ ኤርትራ ውግእ ኣየድልየናን እዩ ማለት ምስ ኤርትራ ፍቕሪ ኢና ማለት ኣይኮነን። ርዳእኩም ኣሎ? ምስ ኤርትራ ውግእ ኣየድልየናን እዩ ማለት ምስ ሻዕብያ ፍቕሪ ኢና ማለት ኣይኮነን። ግን ቱ ማች ኤክስቴንት ከምዚ ናብ ኲናት ዘኽይድ ምኽንያት የብልናን። ምስ ሻዕብያ ዘለና ወይ ዲፕሎማስያዊ መገዲ ወይ ብዘተ ወይ ከዓ ብኻልእ መንገዲ ክንፈትሖ እንተደይክኢልና ደው ከነብሎ ኣለና እምበር ምስ ህዝቢ ኤርትራ ናብ ኲናት ዘኽይድ ምኽንያት የብልናን ዝብል መርገጺ። ሌትስ ሴይ እዚ ናይ በዓል ስየ ዝነበረ መርገጺ ኣስመራ ክንኣቱ ኣለና እዩ። ዝክሩ ተኾንኩም መለስ ዜናዊ ኣብቲ ኣኼባ እንታይ ኢልዎም? ሰለስተ ርብዒ ናይ ሻዕብያ ሓይሊ ኢነው ደካትዖም ዝነበረ ኣብቲ ኣኼባ፣ በዓል ስየ ብርሃ ኣጀንዳ ይተሓዘልና ተበሉ ናይ ኤርትራ ጉዳይ እዩ። መለስ ናይ ኤርትራ ጉዳይ ደኣ እሞ ሻዕብያ ደምሲስናዮ፣ ሰለስተ ርብዒ ደምሲስናዮ፣ እቲ ሓደ ርብዒ ድማ ንሱዳን ሃዲሙ ኢልካ ሪፖርት ኣቕሪብካለ ኢኻ ኢልዎ። ስለዚ ሰለስተ ርብዒ ማለት እቲ ዝበዝሐ ክፋል ሓይሊ ናይ ሻዕብያ ተደምሲሱ እዩ። እቲ ሓደ ርብዒ ከዓ እግሪ ኣውፅእኒ ኢሉ ሱዳን ሃዲሙ እዩ። ስለዚ ናይ ኤርትራ ጉዳይ ወዲእኻዮ እኮ ኢኻ። ስዒርና ኣለና ማለት እዩ። ንምንታይ ኢና ብዛዕባኡ ንዛረብ? ክንዛረብ ዝግባኣና ብዛዕባ ቦናፓርቲዝም እዩ ዝብል ኣጀንዳ እዩ መለስ ኣካቲዕዎም ማለት እዩ። በዓል ስየ ግን ናይ ኤርትራ ጉዳይ ዝበሉሉ ኣስመራ ክንኣቱ ኣለና እዩ። ዓሰብ ክንኣቱ ኣለና፣ ኣስመራ ክንኣቱ ኣለና። ቀዳማይ ኣጀንዳ ናይ ጀነራል ጻድቃን ዝነበረ ዓሰብ ክንሕዞ ኣለና እዩ። ዓሰብ ሒዝና ባድመ ክንደራደር ኣለና እዩ። መለስ ኣይተቐበሎን እዮም ድብሉ። ባይዘወይ መለስ ተቐበለሉን ዘይተቐበለሉን ብድምፂ ዝተረጋገፀ ነገር የለን። ግን ካብቲ ፍጻመታት፣